ሽምካ ፊልማን ተስፋይ ፊልማን ተስፋይ ካዌ መጽሐ ካውስ ወረዳ ሰዓት ሲጣዳን بعد 5 ኦራ ተጣቀዕሉ ቀጽል ሐጅ ሐጉሰናስቲ ናትካሪያ ለሚንካያ ሀወረ ታቀኒቱንኩ አኸለሚንካያ ነ ሐጂ በቲ ናይ ባዕልዋና ቅኒ ተኸደርፍላ ወሪዱኳት ቅኒሲ ናትካ መጀር ይኾነ ሐጂ ብዘይካ ተኽራርባ ሓንቲ ደርፈልና ጎበዝ ኢኻ ነ ተኽራር ሰሚዐካ እየ ግርፊትካ ንወይኒ ዓይነት እዩ ኣገራርፍኻ ዋላ ስቑኢልካ ግን ብናይ ባዕልኻ መጀር ዝኾነ ደርፊ ድረፍ ኣብ መጣ ተኽራር ፅቡቅ ይክራር ድር ውቅዒትካ በቂ ሕጂ መጀር ስለትሕዘካ ዘላ ኢና ንቕምጥ ኣለና ተረዲኡካ ተረዲኡካ ይወረ ሕጂ ናይ ባዕልኻ መጀር ደስ ዝበለካ ጌርካ ድርፍ ጠጠዖሞ ሃብለይ ላበለባፂ ሓምዶ በኽሪ ዓይነይ ላበላ ስማ ኳረሲዐሎ ብሕምባ ሸረቂ ተለመናኸዩናትሎ عينا خحلية لبوتا تاكويا تمسلي خمس بلا انتا تاكويا غمتي لا تايو اتاتاق الرأسا زوي لان تحتي لحداري وساخ نليتي نليتي ما يتستي يديا انس كامت كلتي ما خلي بعال فرس ده خصدد بعال بغلي داغيت اوكي فيلمون را رح يسكن ده عالمي دكا وفلتي كايدها انو يا قوبز قلعها صبوت اسفازل لك ايو بتلين هاي خرار قرفت كايز قرم تعمل صبوغة قرار فالك انا مأسر لخانا غصالي ابو علاقة حمس አለውዶ ኦርጋን ሲዘም ጫውቱ ፒያኖ ሙዚቀኛ ያተለውዶ መጀርካ አቂኖም ክራርካ አንዲም ክሰዱካ አፍታ እና ቀጻልና ኸላይ ዝርዝ ውድድር ብደም በተዘጋጃ ኸትመጽ ሙንያቱ ብዘይ ቅኒትካ እንደ ሐደርፍካ ማህመልካ ደርፎ እሺ ለዚ ነተመው ዘሎ ሙዚቀኛ ተማኸርካ ንቀጻሊ ተዘጋጃ ኸትመጽልካ እሺ መጀርካ ወላ ፍሪትካ ተመጽኻ አብዚ ንቃን የካና ፊልዬ ፊል ኣብ ገጽካ እንትን ስለ ዝረአኹ እምበር እኹል እዩ ዝተውሃበካ ሓበሬታ ግን ድንጋጽኒ ኣብ ገጽኻ ብጣዕሚ ጎበዝ ኢኻ ናማ ብጣዕሚ ጎበዝ ክራረ ፀዋውታኻ ጥዑም ድምፅኻ ጥዑም እንታይ ሒዝካ ግን እታ ክራር ዝተቓነየት ብናይ ዓበይቲ ሰባት ድምፂ ተዓቂኑ እዩ ዝቃነ ክራርና ኣየለ ኣኽለኒ ድምፂ የለዕግን ሜጀር ትፈልጥ ዶ ሜጀር ኻታ እዩ ትፈልጥ
ታ እዩ ሜጀርካ ሶዶ ዶይስ ዶውን ሶ ብዶውን ትጫወትካ ብሶልውን ትጫወትካ ስለዚህ ኔክስት ትመጽእ ተለካ ብዶ ክትኸብደካ እያ ኮርደካ እዩ ኣውሽጢ ሶል ኮይንኩም ቃኒዩ ለይ ክራረይ ኢልካ ለሓደ ፒያኒስት ኣቓኒኻ ብናዕልኻ ድምፂ ሒዝካ እያ ንድሕር መፅኢኻ ብጣዕሚ ሓሪፍ ትጫወትካ ሎማዓንተ እውን ግን ብጣዕሚ ፅቡቕካ ተጫወትካ ኣብ ካልኣይ ዙር ንገና